ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ቤት ትምህርቲ ሙዚቃ ያሬድ ዩኒቨርሲቲ ኣዲስ ኣበባ ብሽም ፕሮፌሰር ኣሸናፊ ከበደ ዝተሰየመ ማእኸል ሙዚቃዊ ጥበባት መሪቖም። ብምኽንያት እቲ ኣብ ክልል ትግራይ ዝተኻየደ ኲናት ኣገልግሎቱ ተቋሪጹ ዝጸንሐ መዕርፎ ነፈርቲ ሃጼ ዮሃንስ ራብዓይ ኣኽሱም ሎሚ ካብ ኣዲስ ኣበባ ናብ ኣኽሱም ብዝተኻየደ በረራ ብወግዒ ግልጋሎት ጀሚሩ። ካብ ወጻኢ ብሓማስ ጅሆ ተታሒዞም ካብ ዝጸንሑ እስራኤላውያን እቶም ኣርባዕተ ነጻ ከም ዝወጹ ተገሊጹ ኣሎ። ኣብ ዝተፈላለዩ ኩርናዓት ዓለም ኮይንኩም ፈነወና ኣብ ምክትታል እትርከቡ ክቡራት ተኸታተልቲ፣ ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ይብጻሕኩም። ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎም ምሳኹም ክጸንሕ፣ ሰናይ ምክትታል ንክኾነልኩም እናተመነኹ፣ ፈለማ ሓጸርቲ ዜናታት። ጸገማት ብውሽጣዊ ዓቕሚ ናይ ምፍታሕ ስርዓት እናተሃነጸ ይርከብ ክብሉ ሚኒስትር መጓዓዝያን ሎጂስቲክስን ኣለሙ ስሜ ተዛሪቦም። እቶም ሚኒስትር ነዚ ዝበሉ ኣብ ከተማ ቦንጋ ካብ ተጸባይነት ናብ መፍረያይነት ንምሉእ ሃገራዊ ሉዓላውነትን ክብርን ብዝብል መሪሕ ሓሳብ ኣብ ዝተጀመረ ህዝባዊ መድረኽ እዩ። እቲ ህዝባዊ ዘተ ኣካላት ኣመራርሓ ሕቶ ህዝቢ ዝሰምዕሉ ዕድል ንምፍጣር ተሓሲቡ ዝካየድ ምዃኑ ዘረድኡ እቶም ሚኒስትር፣ ካብዚ ብተወሳኺ ፓርቲ ብልጽግና ቃል ዝኣተዎ ዕዮ ገዛ ዝግምግመሉ ከም ዝኾነ ኣልዒሎም። ኢትዮጵያውያን ሃገሮም ካብ ወረርቲ ንምሕላው ዘርኣይዎ ጅግንነት ኣብ ልዕሊ ድኽነት ክፍጽምዎ ከም ዝግባእ እውን ዶክተር ኣለሙ ኣገንዚቦም። ፓርቲ ብልጽግና ዘለዉ ቆራጽነት ዕቑራት ዓቕምታት ኣብ ምውዓል ብምውዓል ሃገር ካብ ተጸባይነት ሓራ ንኽትወጽእ እናሰርሐ ይርከብ ዝበሉ እቶም ሚኒስትር፣ ኣብ ሕርሻ ስርናይ ሓጋይ ዝተረኽበ ውፅኢት ሓደ መርኣያ ኢሎም። ጸገማት ብውሽጣዊ ዓቕሚ ንምፍታሕ ዘኽእል ዓቕሚ እናተሃነጸ ይርከብ ክብሉ ምግላጾም ሪፖርተርና ንብረተይ ተኾነ ጸብጺቡላ። ካብ ተሓጋዛይነት ናብ ፍርያምነት ንዝተማልአ ሃገራዊ ሉዓላውነት ብዝብል ቴማ ኣብ ከተማ ቢሾፍቱ ህዝባዊ ዘተ ተሳሊጡ። ሚኒስትር ስራሕን ክእለትን ሙፈሪያት ካሚል ብማዕርግ ምክትል ርእሰ ምምሕዳር ሓላፊት ቢሮ እቶት ክልል ኦሮሚያ መስከረም ደበበን ካልኦት ላዕለዎት ሓለፍቲ ስራሕ ኣብ ዝተረኸብሉ ምስ ዝተፈላለዩ ክፋላት ሕብረተሰብ ተዘትዩ። ናይ ከተማ ሕርሻ ብምጥንኻር ውሕስና ምግቢ ንምርግጋጽ ብሓባር ምስራሕ ኣብ ዝከኣለሎም ጉዳያት ምምካር ሓደ ኣንፈት ትኹረት እቲ ዘተ እዩ። ኢትዮጵያ ዓሚቕ ሃብቲ ተፈጥሮ ዘለዋ ሃገር ብምዃና ነቲ ዓውዲ ንምልማዕን ዕድል ስራሕ ንምጥንኻርን ገፊሕ ስራሕ ከም ዝሓትት ሚኒስትር ስራሕን ክእለትን ሙፈሪያት ካሚል ገሊጸን። ኣብ ከተማ ቢሾፍቱ ብምትሕብባር ህዝብን መንግስትን ይሳለጡ ዘለዉ ስራሕቲ ልምዓት ንከተማ ምዕባይ ጥራይ ዘይኮነስ ብሓባር እንተተሰሪሑ ምስሊ ኢትዮጵያ ናብ ሰናይ ምቕያር ከም ዝከኣል መርኣያ ምዃኑ ኣልዒለን። ብተሳትፎ ህዝቢ ዝስርሑ ስራሕቲ ልምዓት ንሐዚ ጥራሕ ዘይኮነስ ንመጻኢ ወለዶ እውን ጽቡቕን ዝረአ ታሪኽ ንምቕማጥን ዝለዓለ እጃም ስለ ዘለዎም ፓርቲ ብልጽግና እውን ኣብዚ ኣድሂቡ ይሰርሕ ኣሎ ኢለን። ዓወት ዓድዋ ብሓበራውነት ውጽኢት ዕውትነት ኢትዮጵያውያን ዝተረኣየሉ ብምዃኑ ነዚ ሕዚ ወለዶ እውን ኣብ ስራሕቲ ልምዓት ነንሕድሕዱ ክተሓባበር ከም ዝግባእ ሙፈሪያት ካሚል ገሊጸን። ካሊእ ብህዝቢ ዝለዓሉ ሕቶታት ንምምላስን ንምጥንኻር ህንጸት ስርዓት ዴሞክራስን ኩሉ ብስምዒት ሓላፍነት ክዋጻእ ከም ዝግብኦ ኣተሓሳሲበን ክብል ጸብጻብ ሪፖርተርና ኣለም ይልፉ ኣረዲኡ ኣሎ። ኣብ ከተማ ሃረር ህዝባዊ መድረኽ ዘተ ተጀሚሩ። ካብ ተጸባይነት ናብ መፍረያይነት ንምሉእ ሃገራዊ ሉዓላውነት ክብርን ብዝብል መሪሕ ሓሳብ እዩ እቲ መድረኽ ኣብ ምስላጥ ዝርከብ። ኣብቲ መድረኽ ካብ ወረዳታት ዝተወከሉ ዝተፈላለዩ ክፋላት ሕብረተሰብ እናተሳተፉ ይርከቡ። ኣብቲ መድረኽ ሓለፍቲ ስራሕ ክልላትን ፌደራልን ተዓዲሞም ኣለዉ። ሚኒስትር ደቂ ኣንስትዮን ማሕበራዊ ጉዳያትን ኤርጎጌ ተስፋዬ ንመጻኢ ወለዶ ካብ ዕዳ ዝተናገፈት ሃገር ንምትሕልላፍ ክንጽዕር ይግባእ ዝብል መልእኽቲ ኣመሓላሊፈን። ምክትል ርእሰ ምምሕዳር ክልል ጋምቤላ ታንኳ ጆክ ኢትዮጵያ ዘለዋ ዕቑር ዓቕሚ ኣብ ረብሓ ብምውዓል ካብ ኣተሓሳስባ ተጸባይነት ክናገፉ ይግባእ ክብሉ ተዛሪቦም እዮም ክብል ሪፖርተርና ቴዎድሮስ ታደሰ ጸብጺቡሎም። ብምኽንያት እቲ ኣብ ክልል ትግራይ ዝተኻየደ ኲናት ጉድኣት በጺሕዎ ኣገልግሎቱ ተቋሪጹ ዝጸንሐ መዕርፎ ነፈርቲ ሃጼ ዮሃንስ ራብዓይ ኣኽሱም ንዝሓለፉ ሽዱሽተ ኣዋርሕ ኣብ ከይዲ ህንጸት ጸኒሑ፣ ህንጸቱ ተዛዚሙ ሎሚ 2 ሰነ 2016 ዓመተ ምህረት ካብ ኣዲስ ኣበባ ናብ ኣኽሱም ብዝተኻየደ በረራ ብወግዒ ግልጋሎት ጀሚሩ ኣሎ። ዕላዊ ስነ ስርዓት ምጅማር ግልጋሎት መዕርፎ ነፈርቲ ሃጼ ዮሃንስ ራብዓይ እናተኻየደ ይርከብ። ኣብቲ ስነ ስርዓት ዳግማይ ምጅማር በረራት መዕርፎ ነፈርቲ ፕሬዚደንት ግዝያዊ ምምሕዳር ትግራይ ጌታቸው ረዳ፣ ዋና ፈጻሚ ስራሕ መገዲ ኣየር ኢትዮጵያ መስፍን ጣሰውን ካልኦት ሓለፍቲ ስራሕ ፌደራልን ክልልን ዞባ ማእኸልን ዕዱማት ኣካላትን ተረኺቦም። ውድድር ጉያ ሰላም ንኩሉ ኩሉ ንሰላም 23 ሰነ 2016 ዓመተ ምህረት ብብርኪ ሃገር ከም ዝካየድ ሚኒስቴር ሰላም ኣፍሊጡ። እቲ ሚኒስቴር ምስ ምምሕዳር ኣዲስ ኣበባን ዓብዪ ጉያ ኢትዮጵያን ብምትሕብባር ኣብ ኩሎም ክልላትን ምምሕዳራት ከተማን ከም ዝሳለጥ ተገሊጹ ኣሎ። ሚኒስትር ዴኤታ ሰላም ከይረዲን ተዘራ፣ ካብ ስፖርት ዝበለጸ መርኣያ ሰላም፣ ዴሞክራሲ፣ ሓድነትን ሕውነትን የለን ዝበሉ እንትኸውን፣ እቲ ጉያ መርኣያ ሰዓራይነት መንፈስ ኢትዮጵያ ከም ዝኾነ ብምሕባር፣ እቲ መንፈስ ንሰላም ምጥቃም ከም ዘድሊ ድማ ኣጽንኦት ሂቦም። ዜጋታት ባዕሎም ንባዕሎም ንባዕሎም ክፋለጡ፣ መንፈስ ሓድነት ንክምዕብልን ሓድነት ንክጥንክርን ዝዓለመ ከም ዝኾነ ምዝራቦም ካብቲ ሚኒስቴር ዝረኸብናዮ ሓበሬታ ኣረዲኡ ኣሎ። ክቡራት ተኸታተልቲ፣ ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮ ዜና ክንሰግር ኢና። ቀዳማይ ሚኒስትር ኣብይ ኣሕመድ ቤት ትምህርቲ ሙዚቃ ያሬድ ዩኒቨርሲቲ ኣዲስ ኣበባ ብሽም ፕሮፌሰር ኣሸናፊ ከበደ ዝተሰይመ ማእኸል ሙዚቃዊ ጥበባት መሪቖም ከፊቶም። ደሃብ ያሲን ተወሳኺ ሒዛ ኣላ። ካብ መንጎ ስራሕቲ ፕሮፌሰር ኣሸናፊ ከበደ፣ እረኛው ባለዋሽንት፣ የተማሪ ፍቅር ዝብሉን ካልኦትን ይርከብዎም። ካብ መምህራን ኮሌጅ ዝጀመረ ላዕለዋይ ብርኪ ቤት ትምህርቶም ባሕሪ ኣቋሪጾም ክሳብ ሳልሳይ ዲግሪ ዝቐጸሉ፣ ብዝጸሓፍዎም ስራሕቲ ምርምር ኣንቱም ዝተባህሉ ፕሮፌሰር ክኾኑ ክኢሎም እዮም። ብሄራዊ ሙዚቃ መቀናበሪ ተባሂሎም ብዝጽውዑ ያሬድ ቤት ትምህርቲ ሙዚቃ ፈለማይ መምህርን ዳይሬክተርን ብዝኾኑ ፕሮፌሰር ኣሸናፊ ከበደ ዝተሰየመ ማእኸል ጥበብ ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ዝተረኸብሉ ተመሪቑ እዩ። እዚህ ቦታ ዛሬ ለመገኘት አንዱ ምክንያት ሎሚ ኣብዚ ቦታ ንኽንርከብ እቲ ሓደ ምኽንያት ትማሊ ብሓደ ዓይኒ ንምርኣይ ዘኽእሉ ክልተ ኩነታት ስለ ዝተፈጠሩ እዮም። እቲ ሓደ ቅዱስ ያሬድ ምዝካሩ፣ ብሽሙ ኣብ ዝጽዋዕ ቤት ትምህርቲ ምርካብን ነዚ ዓብዪ ሰብ እንትንዝክሮ ንቐጻሊ ወለዶ ጠቓሚ ስለ ዝኸውንን እዩ። ካልኣይ፣ እዚ ቦታ ብሽም ፕሮፌሰር ኣሸናፊ ከበደ ዝተሰየመ እዩ። ፕሮፌሰር ኣሸናፊ ተፈላጢ ኮምፖዘር ጥራሕ ከይኮነስ፣ ናይዚ ቤት ትምህርቲ ፈላሚ ዳይሬክተር ብምዃኑ እውን እዩ። ሎሚ ድማ ብሞይኡ እንኣምነሉ ግርማ ይፍራሸዋ ነቲ ድልድል ንኽዝርግሕ ጌርና ኢና ኣሰናዲናዮ። እዚ ኣሰራርሓ ኣብ ኩለን ትካላትና ሞያ ታሪኽ ሎሚ ንጽባሕ ብዘሰጋግር መልክዕ ተንሰርሖ ነቕንቕ ክንከውን ንኽእል። ታሪኽ ትማሊ ኢትዮጵያ ብብዙሓት ወርቃዊ ታሪኽ ዝዓንበበ እዩ ዝበሉ ቀዳማይ ሚኒስተር ዶክተር ኣብይ ኣሕመድ፣ ትማልና ምስ ሎምን ጽባሕን ኣዋዲድና ናይ ምስራሕ ሓላፍነት ኣለና ክብሉ ተዛሪቦም። እኛ ኢትዮጵያውያን ትናንትና ነበረን፣ ዛሬም አለን። ንሕና ኢትዮጵያውያን ትማሊ ነይርና፣ ሎሚ እውን ኣለና፣ ጽባሕ እውን ክህልወና እዩ። እቲ ዓብዪ ጸገም ግና ካብ ትማሊ ናብ ጽባሕ ዘሰጋግር ድልድል የለን። ካብ ሎሚ ናብ ጽባሕ ዝወስድ ድልድል እውን የለን። ሰብ ትማሊ ምስ ሎሚ ከተኣሳስር ተዘይክኢሉ፣ ካብ ምቕናእ ሓሊፉ መልሲ ክህብ ኣይኽእልን። ኣብ ሓንቲ ሃገር ዝተጻሓፈ ንድሕሪት ዝርኢ ብልሓተኛ እዩ ይብሉ። ብሓደ ዓይኒ ንድሕሪት ምርኣይ ንጽባሕ ንምስግጋር ጠቓሚ እዩ። ዘለና ሃፍቲ ክንግንዘብ ኣለና ዝበሉ እቶም ቀዳማይ ሚኒስተር፣ ሃፍትና ንዓለም ንምግላጽ ጥበብ ዓብዪ መሳርሕና ክኸውን ይግባእ ኢሎም። ብዙዎች የበረከተ ቱሪስት ያላቸው ሀገራት ታሪክ አላቸው። ብዙሓት ቱሪስት ዘለወን ሃገራት ታሪኽ ኣለወን። ቅድሚ 200-300 ዓመት ዝተሰርሐ ህንጻ ከተማ ታሪኽ ኣለዎ። ግን ስልጡናትን ታሪኽ ዝስሕባን ሃገራት ናይ ባዕለን ባህሊ የብለንን። ኣባና ግን ታሪኽን ባህልን ኣለና። ነዚ ንምንታይ ዘይንጥቀም ኢልና ክንሓትት ይግባእ። ኢትዮጵያ ባህላ፣ መባጽሕ ቱሪዝማ ንዓለም ንኽትገልጽ ጥበብን ጥበበኛታትን ግደኦም ንኽዋጽኡ እውን ኣተሓሳሲቦም። እዚህ ትምህርት ቤት የምትማሩ የምታስተምሩ ሰዎች በዚህ አጋጣሚ አደራ ልላችሁ የምፈልገው ነገር ኣብዚ ትመሃሩ እተምህሩ ሰባት ሓደራ ዝብለኩም፣ ፈለማ ንቕሑ፣ ካብኡ ደጋጊምኩም ኣንቅሑ። ዘይነቕሐ ማሕበረሰብ ብኻልኦት ኣጀንዳ ክጓነጽ ዝነብር እዩ። ጥበብ ሙዚቃ የንቅሕ፣ የምህር፣ ናብ ሓደ ዝወስድ ታሪኽ ንምፍጣር ይሕግዝ። ኣብ ዙርያና ዘለዉ ጸገማት ንምሕላፍ ብሓባር ክንለዓል ይግባእ ዝበሉ እቶም ቀዳማይ ሚኒስተር፣ ዩኒቨርሲቲ ኣዲስ ኣበባ ኣብ ቤት ትምህርቲ ሙዚቃ ዘህነጾ ማእኸል ጥበብ ኣብታ ከተማ ንዘለዉ ስራሕቲ ጥበብ ከም ዝሕግዝን ስራሕቲ ጥበብ እውን ከም ዘነቓቕሕ ተስፋ ተገይሩሉ እዩ። ካብ ወጻኢ ናብ ዝሓረናዮ ዜና እንትንሰግር፣ ብሓማስ ጅሆ ተታሒዞም ካብ ዝጸንሑ እስራኤላውያን እቶም ኣርባዕተ ነጻ ከም ዝወጽኡ ተገሊጹ ኣሎ። 7 ጥቅምቲ ብሓማስ ጅሆ ተታሒዞም ካብ ዝተወሰዱ ኣርባዕተ ትማሊ ብዝተኻየደ ስርሒት ነጻ ወጺኦም ናብ ስድርኦም ከም ዝተጸንበሩ እስራኤል ክትሕብር እንከላ፣ ሰብ መዚ ፍልስጤም ብወገኖም በቲ ስርሒት ብርክት ዝበሉ ሰላማውያን ሰባት ከም ዝተቐተሉ ገሊጾም። እቶም ብ7 ጥቅምቲ ካብ ናይ ሙዚቃ ፌስቲቫል ብሓማስ ጅሆ ተታሒዞም ንሸሞንተ ኣዋርሕ ኣብ ትሕቲ ቀይዲ ሓማስ ዝጸንሑ ትማሊ ቀዳም በቲ ፍሉይ ስርሒት እስራኤል ነጻ ዝወጹን ጓል 26 ዓመት ናኦ ኣርጋማኒ፣ ወዲ 22 ዓመት ኣልሞንግ ጃን፣ ወዲ 27 ዓመት ኣንድሬ ኮስሎቭ ከምኡውን ወዲ 41 ዓመት ሽሎሚ ዚብ ከም ዝኾኑ እስራኤል ሓቢራ። ሰራዊት እስራኤል ብደብዳብ ነፈርቲ እናተሰነዩ ኣብ ከባቢ ኑሰራት ብዘካየድዎ ስርሒት እዮም ነዞም ኣርባዕተ ብሓማስ ጅሆ ተታሒዞም ዝነበሩ ነጻ ከውጽዎም ክኢሎም። እንተኾነ ሰብ መዚ ፍልስጤም በቲ ስርሒት ሓያል ሰባት ከም ዝተቐተሉ ገሊጾም ኣለዉ። ኣብ ቃዛ ዝርከባ ክልተ ሆስፒታላት ብሰንኪ እቲ እስራኤል ዘካየደቶ ስርሒት 70 ሰባት ከም ዝተቐተሉ ኣረጋጊጽና ኣለና ክብላ እንከለዋ፣ ቤት ጽሕፈት ሚድያ ሓማስ ብወገኑ